سلام حصر زبالت بيدم نسمعيه بقى اساسنا عنا قتالينا اين بتدلنا سيدي اساس النحر كم ايكون بحيرات قبر الله خمنا يبقى يدا انا ترى الزباله درت على تقمط تخونك بتتقارصوا العلامه ما يفلت كذا درزي على ما وجود دريو سنين تعبين انا خبير صاحب هاي ارتاس سنين تعبي جد اي ابجا ما يتعب سنين سر راجك دبو هاي ارتاس عبي الله سر راجك من هاتو انت سيدي بقى ريه حق نزراب سيدي اساس مراي شيطان مراي سلازغونه بما يفتح لي تفطاوسي ني اساس دبا ساخني واغا زخفله اب سي اب شودن دي اب غلا كمان سحقف كاين نيركا اجسام كما يرد كما ملك عين سنيت هو نعم بيني فلي ارتراون تالودي كلتي ارتراون واي دا امنايزي احماق تسمعوا تاسل زخوني ماسك حتى تقبي بمنت عين سلازراي كلتي ارتراون دحنا انا بيني عوتي حقسا كانيرو زياخه ارتراويتي انا يزي حقسكا حقسا كاي زغبو مالت سزي قال لا تا مالت لك عفتاناي يوردن هاجرن زنبرتا خناتات زي أول عدو ويكا أول وراجو زي كنا تخون نقدميت كتبت سعيدة لا بخوم يتخون مالتي حتى تالو هذي زغنه كم سمعنا يو كلمة زي قال قرب ريتيز قدف كونيرو أب قال زاربو من سمعكو حسر زبالز قدف كونيرو مالتي قصيله جن زي بزعبا سنيسي بعلمن يم أبغستهم قال زبلكا قرب كرمز فتهم كو خاني درجة سلت أنا زبغس حساب كويني سمعني كمزا سمعنا زا بيدو مالتي نعم سرع وخي عندنا خاني حجي ريتيز قدف زلخو مالتي كم حقي سلت أنا انتينا جيرنا ولا انتي جنبار وفي كيتو ودأ جنبار سنيت كفيتو مالتي كبيد شجرة الله حق حشنا يسلت أنا مالت أنا كهول جزية نسلت أنا بخمي زقلتو تهوى خلوه لو متزاربو صباح دهر صباح انت حيزلك خمس يخيل قلقله اكمو بزحي مزازني بقى طراي نيتا ناي دقايق كمي بالكا توبيك تسرح كمي بالكا تزارب تزي كوينو لكي ما يسكمزي أجندا مفتار قالس زمسلوم زبلو زلخو نعمنت مزناي سنيت سلطنن وفينا قريبا لخو ماليتي سمت راح يكونون أبزنا إيرتراويانسي أجندا مفتار قالس زمسلوم سبات بزحات ماليتي أب كلمة كابز مسوخاني وي مستم بزحات أب كلمة كابز ركوم وخاني سلطنن وفيني بطعمي ولا بزي ناي بعل سلطني ناي بعل وفوي جنبار رشين قر زبلو زلو ز صاحب زلو كمي كم زلو نري زلناي مالتي هجهان طريلن كان بزعبا سنيت كاني بطعمي زحزنك مالتي سلطن حج انتاي زبل ابزناي سنيت سل سياسي بدحرا غيرا يزبل هو انا حد الدلاي فتحي كومو خطر خلخا دسايب لكاني جن تمخنيات عود الدر مسكال حجرات كساب زولو تقلقل سميعتات كاسي قرب اونزف كتبلا يزلكا امبر نقول دفاقفكا تحل خيد كاسي ولا حنتي نقر كتعوتاي تخيل نقا نقاليو شلل تبلو نقالي أخاني مسي تزقات مزلو ربحاتات طقمتات كاريخا كود إذا لكامبر
مهناتوسي سنيت مستعوتاتوكو سلمنتا سئلي سياس بدحرات تقبر حزب إرترا أوشتن بدقن أكمز الشجر ودي أخلو بسنك سياسي نمنتاي خوم تقبري قالي إلكا نسني دي نخالق دي نقفتان مقرمتان كتقرب قليل نقاري مالتي أكمزي وددر إن كان حبان كلاقن سياس جيرادو نايزو بازي آدو نايزي سدرابيت زي آدو قلن مبال قنسي تايزو فتوري تهواخ بقى كمزي من قدمني ناي سلطنة حجن تاي بقى من قدمني من توبيك أقدم مفترة سلطنة خومي يزريو تهواخ اللو أي مزازني بقى أي مزازني ولا أنا حدا نقرسي هجي خمزة ناي سني زقرو بسي اوكي دست كبلو يكلني انا نمعلي دست كبلني يكلني سنك سياس صنة حزب إرترا سل سياس حيزو خريقه خلو خون حدسب دسا يبلنن قل أبينا ساعتها أبينا جزيها نقفو تقرم زلكا نعوخا أني كتنقل لك ونياتو نتزقاق سبسي كتقرمو كتردو نحرقون كاس سا سمعيتاتك قتيقك بخمي تقرمو بخمي تردو دا أمبر أبتناتو قدلت آتيخا كمتناتو قدلتات كتزارب كتكايد نحرفتينكا والحانتو نخل غاير بحاكاني حجي تكندناي سلطاني أب كمز نقرات الله ولا زقنبار إلى ما جمرتها جمرة خلوسي كمز قلنا نفلطو سلطانة بميديا خمي يسرح نيرو قدف سلطانة تقاقل لخا زقنبار قنبار تبلو زلخ بماس ميديا جلوبال يلان عنيا فريسا هجرات كلن وزينين تنترفها وسعة وزت نابلكا نزدن بفتحي شجرت فترة لخا بميديا هاجركا بعيبو خانزي برجن حمدو شجرت فترة لخا قداف ميديا قليل لا يكون نابزلهم جزية نقول نيرنا أي سمعنا كيدو قنت عنوت كمي كويناري إيوا يقرتاون حتيت الله مالتي حجات تمساسا لخم إذا كايد زلو بزعبا سنيت كاني صنيحو ندعي ولا يلو خون خل ويكبلي كم زمسيلني خبلي كاب كم زمسيلني كم سرد إن مبالسي كلتا جزية دقاقيم كاخن نغارات كتحسبو لزلكا كاب جزية ناب جزية تقومتاتو سارقو وزته مبر هو خلكاس نحد نقرئين مسبل كاس هو خلكا بقى تليفون كات قبل كاس تزارب بزحت زمسلكا تقم زي تقم تزارب شرط بلا إذا تاواخزي سلط أنا جلسات بقربا تقربوت فلطو كتقرموت كلكم ننقرات هدئي لخريقو خخئل اللوو دحر سئلي حيزا ولا قلي مالت تاشومي بزح نقر اللو تمسبون كونسا زدن بفتحي هم نريئ زلنا بعلو زبالا لعزلو أبتي طرنافخي أبتي دم بفتح دي زلو قرب زحشة ولا أبتي مدقاف زلو تلكا مدقاف زلو يمدحان زلو بدرجة إرتراويان كل على كله أما مدقاف زلو يم حبيرهم زصرحو كون أبوه مالتي هناتوس ولا تي أوراجادو حدا زبهال بعد سياس زوبقسو حسب كأنتو خني جن تم كم دقفت زفلت زلو جن بدرجة حجر ويقلخ بهال كله حبير كام مسرح نسوم يحشو مالتي أبزي ناي دنب تقاوم زلقن نري زلنا كوين هجي نسا نتي شو زعوتا زحنا قرك تحسب تخيلها أنا كم سب سنيت بمدقاف ديا مقام ديا صنيحة بزعباء فلوت أيه بالليل كم سب أبناتا بزحنا قرك تريا سمع خلقاون بالصدر أدي بحفتا ديو بزح نقر تحلف صنحتها نمقام من دقافسي بزح عدل وين كتركباي تخيلني تبلا تخيلخا ولا قنت ولا تقام تدقف سيكون انت حطه
ትንሳት ተካይዶ ዘላ ውድድር ናይ መቋምን ናይ መደጋፍን ኣይኮነን ስኒት ከም ስኒት ተዓዊታ ህዝባን ሃገራን ብደረጃ ኤርትራውያን ከተዕውት ኣትኺ ዘላ እምበር ንሓደ ዞባ ንሓደ ኣውራጃ ከተዕውት ንሓደ ሃይማኖት ንሓደ ሓደን ወይ ንምቋም ከተዕውት ወይ ንምድጋፍ ከተዕውት ኣይኮነን ሕጂ በዓል ሰልጠነ ነዚ ከምዚታት ብሕጅውን ማለት እዩ ዝሓለፈ ሓሊፍ እንዲ ብሕጂ ኩሉ ግዜ ንነገራት ወላ ብምቋም ሆን ብምድጋፍ ሆንሲ ምስ ካልእ ሃገራት ትወዳደር ተሊኻ ምስ ካልእ ህዝብታት ትወዳደር ተሊኻ ኢንታታት ኣምፂኻ ነቲ ሰብ ኣብ ጉዕዞ እንቅፋት ክትፈጥር የብልካን ማለት እዩ ንስኒት ምእራም ዲ ምንቃፍሲ ነርክበሉ ኢና እኮ ኩልና ንሓንቲ ተዓወት ምጨበጠቶ ብደረጃ ህዝቢ ኤርትራን ስኒትን ሙሉእ ትኾዶ ዘላ ምስ ተዓወተሲ ብድሕሪኡ ብዛዕባ ስእሊ እስያስ ማእስያ ጌራቶ ንምንታይ ትገብር ወዘተ ክትነቕፋን ክትእርማን ቅቡል ነገር እዩ ማለት እዩ ኣብዛ ሕጂ ዘላታ ግን ከመይ ጌርካ ተዓወት ተረጋግፃ ጥራሕ ትሓስብ ዘለካ ካልእ ኢንታታት ከተምፅእ ኣይግባእካን ሕጂ ሰልጠነ ታህዋክ ግደፎ ክብል ይደሊ ኣብዛ ናይ ሰልጠነ ናይ ውፊ ከዓ በቃ ከምዚ ንሪኦ ዘለና እንታይ እዩ ዝብል ዘሎ እንታይ እዩ ዝገብር ዘሎ ንሪኦ ዘለና ዝሰርሖ ውፉይ እንድሕሪ ተመሊስና ውፉይ ከም ውፉይ እንድሕሪ ኢኻዮ ካብ ምንቅስቃስ ስምረት ድዩ ኣብ ብሩህ መጻኢ ድዩ እንታይ እንዳገበረ ይጸኒሑ ኣብ ብሩህ መጻኢ ከም ኣቦ ወንበር ከሎ እቶም ኣባላት ዘይፈልጥዎ ምስ ፈልሲ ድዩ ወላ ምስ ገለ ውሽጢ ዘካይዶ ዝነበረ ወዘተ ካብቲ ምንቅስቃስ ብሩህ መጻኢ ንዳዊት ከረከቦ ከለውን ታ ምንቅስቃስ ኣይረከቦን ፊር ጥራሕ ኣረኪብዎ ብድሕሪ ውፉይ በታ ምንቅስቃስ ብሩህ መጻኢ ከመይ ወዲቕ ኣላ ንሪኦ ዘለና ማለት ውፉይ ሲ ወላ ሓንቲ ተኸታላይ ናይ ኢሳያስ ኣፈወርቂ ብዝቅል ዓለም ምክንያቱ ውፉይ ዝኸዳ ብድሕሪኡ ክትቅፅል ኣይደልያን ዕኒዋ ጥራሕ ዝኸይድ ንሪኦ ዘለና ማለት እዩ ኢሳያስ እውን ልክዕ ከምኡ እዩ ዝገብር ዘሎ ንኤርትራሲ ብድሕሪ ክሳብ ዘሎ ይጥቀመላ ዘሎ ብድሕሪኡ ትቕፅል ኤርትራን ዝቕፅል ህዝቢ ኤርትራን ንኢሳያስ ኣየገድሶን ኣሎ ውፉይ ካነ ልክዕ ከምቲ ናይ ኢሳያስ ሓሳብ እዩ ዘለዎ ወይ ኣኻይዳ እዩ ዘለዎ እንተ ብዕላማ ይሰርሓሉ ድዩ ዘሎ ወይስ ብግርህነት እዩ ይሰርሓሉ ዘሎ እሱ ንግዜ ክንገድፎ ንኽእል ኢና ኣብዛ ጎንበር ፅሒፋያ ዘለኹ ግን ውፉይ እዛ ሕጂ ዝኸዳ ዘለውን 50-50 ኢሳያስን ኣብን ተልእኾ ናይ ኢሳያስን ኣብን 50-50 እየ ዝሪኦን ውፉይ እዛ ዝኸዳ ዘሎ እዛ ብግንባሮ ገለ ዝብላ ዘለውን ንደንበ ፍትሒ ወይ ድማ ብደረጃ ህዝቢ ኤርትራ ንርብሓ ኤርትራን ህዝባን ዝዛረቦን ዝኸዶን ኣይኮነን ዝሕጂ ዘካይዶ ዘሎ ውፉይ እውን ሕሉፍ ሓሊፍዎ ሕጂ ዝልንቂን ዝተዛረበውን ነቶም ብርጌድና ሓመዱሲ ናትኩም ግበሩ ብሎም ኣሎ ካብ ብሩህ መጻኢ መጽዩ ብሩህ መጻኢ ዕኒዋ መጽዚ ደገና ነቲ ብርጌድና ሓመዱ ከዓኒ ፎግፊጎ ኣትዩ እንታይ ገብር ኣሎ ሕጂ ምስ ሓተትዎ ወላ ዝሰልጠነ ዝሓቶ ዘሎ ኩሎም በዓሊ ፓንዳ ገለ ዝሓትዎ ዘሎ ብዙሓት ናትኩም ግበሩ ይብል ኣሎ ሕጂ ከዓኒ ማለት እዩ ካብ ብሩህ መጻኢ መጽዩ ናብ ብርጌድና ሓመዱ ኣታሊሉ ስለ ዝኣተወስ እንደገና ሕጂ ናትኩም ግበሩ እዚ ሕጂ እንታይ እዩ ኣጀንዳ ምፍጣር ቃልሲ ዝመስሎም ሰባት ብዙሓት ኣለዉ ውፉይ ኣጀንዳ እንዳፈጠረ እዩ ዝኸይድ ሓደ ማለት እዩ ኩለና ብዘን ወፂ ዝዛረበን ተኣፋፍ ዘረባ ይገድፍ እዩ ቅድሚ እዚ ሕጂ ዝዛረቦ ዘሎ ናይ ባሕሪ ወዘተ እንታይ ይብል ነይሩ ቅድሚ እውን እንታይ ይብል ነይሩ እዚ ሕጂ እንታይ እዩ ኣቴንሽን ሲከር እዩ ውፉይ ኣብታ ዝተዛረባ
ተዋዓውዕ ዘረባ ይገድፍዶ ይፈጥር ሲዙ ጉድሶ በቃ ተዛሪቡ ሃይ ሕጅኻ همዚ አይሉ ሃይ ሕጅኻ همዚ አይሉ በቃ ናይ ሶምን ናይ ክልተ ሶምን አጀንዳ ኸውን ይደሊ ድሕሮኻ ፀኒሕ መጽኻ ኾማ አጀንዳ ይፈጥር ማለት ስለዚ ውፉይ ኩል ጊዜ አነ ዝብሎ ፖለቲከኛ አይኮነን ውፉይ ድሕሪት ተመሊስኩም ፈትሽኩም ናይ ውፉይ ፖለቲከኛ አይኮነን ሓደ ብሓደ ዝክረን ትኽእልኻ ኣብቲ ብሩህ መጻኢ ኮይኑ ወዘተ ብዙሕ ዝብሎ ዝነበረ ተምጽኦ ትኽእልኻ ኣብ ገለ እዋናት እውን ሙስሊምሲ ኣብ መስጊድ እምበር ኣብ ታሪክ ሲኢናዮም ዝበሎ ነይሩ ሓድግኛ ዘረባ ማለት እዩ ሙስሊም ኤርትራውያንሲ ኣብ መስጊድ ጥራሕ እንኳን ትረኽቦም ኣብ ታሪክ ጀመርቲ ሰውራን ሶም እዮም ወላ ጀመርቲ ክትብሎም ኣይትኽእል ብሓፂሩ ከምቲ ክርስቲያን ህዝቢ ኤርትራ ኣብ ቃልሲ ትረኽቦም ከምቲ ክርስቲያን ህዝቢ ኤርትራ ከኣኒ ኣብ ቤተክርስቲያን ኣብ መስጊድን ይርከቡ ኩሎም ህዝብታት ህዝቢ ኤርትራ ማለት እዩ ግን ታይሉ ውፉይ ሙስሊም ኤርትራ ኣብ መስጊድ እምበር ኣብ ታሪክ ኣይትረኽቦም ንኻ እዚኣ ሓዝዋ ቀሊል ዘረባ ኣይኮን እዚ ሕጂ ከመይ ጌርካ ኣጀንዳ ትፈጥር ከመይ ጌርካ ተኣፋፍ ዘረባ ተዛሪብካ ውፉይ ተብላ መሬት እምበር ንቓልሲ ንፍትሒ ንኤርትራውያን ከም ዘይጠቅም ፈልጦ እዩ ስጉን ጉዳይ ይኮነን ከመይ ገይሩ ሰብ ብዛዕባኡ ይዛረብ ከመይ ገይሩ ብዛዕባኡ ኣጀንዳ ይፈጥር ሰብ እሱ ስለ ዝኾነ ዕላማ ናይ ውፉይ ብዙሕ ነገር እዩ ዘሎ ዋላ እዚ ናይ እስራኤል ዝነበረ እቲ መጀመርታ እቲ ጉዳይ ካጋጥም ከሎ እንታይ ይብል ነይሩ ማለት እዩ ፀኒሑ ንትግራይ ከይዱ ኢንተርቪው ምስ መድሂን ኣብ ብራኸ ሸው ምስ ካይዶ እንታይ ኢሉ ብርጌድ ንሓመዱ ንኸፍሎ ዘለና ንትግራይ ንተጋሩኒ ኢሉ ዋ ኤርትራውያን ናይ ምቁዋምን ናይ ምድጋፍን ስለ ዘጋጠሞም ኤርትራውያን ተቃቲሎምስ ንስለ ተጋሩኒ ንስለ ስድናውያን ይኸትብሎ ትኽእል ወዘተ እዚ ናይ ባሕሪ ከኣነ ኢትዮጵያ ዋንነት ባሕርያት ሓቲ ዘላ ቅቡል እዩ ኢልካ ቴሌቪዥን ናይ ኢትዮጵያ ከመይ ይሰርሓሉ ኣለዋ ማለት እዩ ስለዚ ውፉይ ፖለቲከኛ ኣይኮነን ውፉይ በቃ ኮሜዲያን ክትብሎ ትኽእል ወዘተ ወልኣና ውሰር ክትብሎ ትኽእል ፖለቲካ ልዕሊ ዓቕሙ እዩ ውፉይ ገለ ሰባት ብዙሕ ምዝራብ ፖለቲካ ዝመስለኩም ኣሎ ኖ ከምኡ ኣይኮነን ብሕጂ እውን ክንጥንቀቕ ዘለና ፖለቲካ ካብ ግዜ ናብ ግዜ ህዝብኻ ሃገርካ ኩሉ ክብርታትካ ተውሕሰሉ እዩ እምበር ወወፂኻ ናይ ፅባሕ ናይ ድሕሪ ፅባሕ ግምታት ዘይብልካ ርድኢት ዘይብልካ ወወፂኻ ህዝብኻን ሃገርካን ትዕንወሉ ሃለውለው ኢልካ ምዝራብ ፖለቲካ ኣይኮነን ስለዚ ውፉይ ፖለቲከኛ ኣይኮነን ውፉይ ከም ሰብ ብዙሕ ኣይፃረፍኒ ናይ ምዝራብ ዓቕሙ ኣለዎ ኖርማል ዘረባ ማለት እዩ ክነው ግን ንፖለቲካ ዝኸውን ዓቕሚ የብሉን ውፉይ ስለዚ እቶም ገለገለ ሰባት ደፊኢኹም ንውፉይ ኣብዘይ ክእሎ ትእትዎ ዘለኹም ሰባት ብሕጂውን ክርዳእኩም ክኽእል ኣለዎ ውፉይ ተዓቕሙ ንስያ ተባህጉ ንስያ ወወፂኡ ክዛረብ ኩሉ ግዜ ክዛረብ ብዙሕ ነገር ክተናኸፊ ምክንያቱ ከመይ ጌርካ ኣጀንዳ ትፈጥር ከመይ ጌርካ ውፉይ ተብላ ተኣምበር ብዛዕባ ናይ ፅባሕን ናይ ሎምን ናይ ድሕሪ ፅባሕን ነገራታት ተኣሳሲርካ ብደረጃ ህዝብን ሃገርን ብደረጃ ፍትሕን ለውጥን ሓደ ውፅኢት ዘለዎ ምስራሕ ዕላማ ይኮነን ናይ ውፉይ ወላ ዕላማ ኮይኑ እውን ዓቕምታቱ
ንዑ ዝበቃዕ ኣይኮነን ኢለ ዝኣምን ኣነ ስለዚ እዚ ሕጂ ዝብሎ ዘሎ ከዓ ኩልና ንሰምዖ ኣለና ማለት እዩ ወፂኡ ኩሉ ግዜ 8 ፈንጅን እዩ ዘርኢ ዝኸይድ ውፉይ ማለት እዩ ሕጂ ውፉይ ኮነን ዘጋገ ዘሎ ሰብ ይኽርድኦ ዘለዎ ሕጂ ውፉይ ኩዕድለኛ ከም ሓቂ ዝኩሉ ጌጋታት እንዳተዛረበ ከሎ ክሳብ ሕጂ ሰብ ዳርጋ ዝድግፎ ጆኻ ዝብሎ ዝእርሞ ዳርጋ ብዙሕ ሰብ ኣብ ጎድኑ ጸኒሑ ግን ዕድሉ ይተጠቀመሉን ዕድሉ ኣይተጠቀመሉን ምክንያቱ ሓደ መዓልቲ ምድያብ ኣላ ሓደ መዓልታ መውዳቕ ኣላ እንድሕር ዘይፈሊጥካ ፈጠቃ ኩሉ ግዜ ንገለ እዋናት ሰባት ጆኻ ምን ከማኻ ወዘተ ክብሉኻ ሰማዕኻ ተሚልካ ትሰክር ንሕር ኮንካ በቲ ናይ ሰባት ዘረባ ሓደ መዓልቲ ክትወድቕ ከም ትኽእል ርድእት እያ ታ ሰኺርካ ትዛረባ ኣጆኻ ጥራሕ ኣስኪርካ ንስኻ ዝበልካዮ ትዘይኮይኑ ካልኦት ዝብልዎ ትርጉም ከም ዘይብሉ ዝርዳእ ኣተሓሳስባ እንድሕሪ እንዳዓብለለካ እንድሕሪ ኸይዱ መውዳቕ ኣላ ስለዚ ውፉይ እውን እንድሕሪ በዛ ዘለዋ ውፉይ ክትስእ ኣይክእልኒ ልሓንቲ ክትስእ ኣይክእልኒ ክትስእ እንድሕሪ ኮይኑ ግን ታዩ በቃ ድኽመታትካ ትፈልጦ ትክእል ኣለካ ክትጉምጉሞ ትክእል ኣለካ ክትስእ እንድሕሪ ትሓስብ ኮንካ ወይ ድማ ንፍትሕን ለውጥን ብልክዕ ደው ዝበልካ ሰብ እንድሕሪ ኮንካ በቃ ድሕሪ ተመሊስካ ዝበልካዮ ዝገበርካዮ ዝሓለፍካዮ ክትግምግም ኣለካ ማለት ኩሉ ግዜ ሕልፍካ እንዳተኣረምካለኻ ትኸይድ ወይ ምስ ትኸይድኻ ሰብ ዘብለካ እምበር ሓደ ፍጹም ሰብ ዝበሃል ነገር የለን ፐርፌክት ዝበሃል ሰብ የለን ሰብካ ግዜ ካብ ሰባት እንዳተዓረመ ካብ ነቐፈታ ናይ ሰባት ወይ ድማ ወዘተ ካብ ግዜ ናብ ግዜ ስንሳ ምኾና ኩልና ንፈልጥ ኢና ሕጂ ውፉይ ብሕጂ እውን ክትስእ እንድሕር ኮይኑ ኣብቲ ምንቅስቓሱ ተመሊሱ ዲኻ ድምዕ ወይ ድማ ኣብዚ ሕጂ ከም ብሓድሽ በርጌድና ሓመዱ ከም ብሓድሽ ተሲኡ ኣብ ድሓን ውዳበ ክመፅእ እንድሕር ክኢሉ ወይ ካልእ ጥርናፈታት ኣብ ዝተፈጠረሉ ውፉይና ከይዱ ክውደብ እንድሕር ኮይኑ ከምዛ ዘለዎ ሓንቲ ትርጉም የብሉን ሓንቲ ክእረም እንድሕር ኮይኑ ማየት ክትእረም እንድሕር ኮንካ ከዓኒ እንታይ እዩ ገገታትካስ ኣብ ቅድሚ ሰብ ኢኻ ትዛረቦም ዘለኻ ስለዚ ኣብ ቅድሚ ሰብ ወፂኻ ከዓኒ ኣብ ከምዚ እዋን ከምዝን ዝበልክዎ ኣብ ከምዚ እዋን ከምዝን ዝገበርኮስ ጌጋ እዩ ምስ ግዜ ዝሓሸ ኣማራፂታት እዝን እዩ ኢልካ እንደገና ሕልፍካ ገምጊምካ በቃ ትጌጋ እንታይ እዩ ክትልዕል ኣለካ ትእረመሉ ኣለካ ቀረታት ሓተሉ ኣለካ ድሕሪኡ ከዓኒ በቃ ምስ ሰብካ ይህን ተባሂልካ ትከይድ ኣለካ ልዕሊ ዝኾነ ኣብዚ ናይ ኢትዮጵያ ገለገለ ዝካየድ እንታይ እዩ ኣይሓስቡን እዮም መስለኒ ወላ ብኡ ኸይድካ ክትቃለስ ዳኻ ሓደ ነገር ከተድምዕ እንድሕር ኮንካሲ ህዝብኻ ወዲብካ ምስ ህዝብኻ ተረዳዲእካ ተሰማሚዕካ ዘይከድካዮሲ ምስ መን ኮንካ ክትዕውት በዓል ውፉይ ሕጂ ግንባር ይበሉ ሓደ ይበሉ ሽንጫር ይበሉ ብሩህ መጻኢ ይበሉ ብዘየገድስ ብኢትዮጵያ ቃልሲ ንኤርትራውያን ይዕውዲ ይጠቅም ዲ ኣይጠቅምን ዝብል ሓሳብሲ መጀመርታ ኤርትራውያን በይንኻ ኮንካ ኣኻ ክትልዕሎ ዘለካ ክትላዘበሉ ዘለካ ኮርስ ኩለኻ ክትሰማዕ ይትኽእልና ኣብ ሓሳባት ግን ማለት ድምፂ ትወስድ ትክእል ኣለካ
ኢትዮጵያውያን ሲ ከምዚ እዮም ዝብሉ ዘሎ ብጉዳይ ኤርትራን ህዝባን ስለዚ ብኡ ቀልሲ እንድሕር ካይድናሲ ክጠቕመና ይኽእሎ ክዕውተና ይኽእሎ እንታይ ይሓይሽ ኢልካ ኣብ ጉባኤት ኢኻ ዲኻ ሰሚናር ጌርካ ዲኻ ብዛዕባ እቲ ጉዳይ ይህን ምን ክትበሃል ኣለካ ቀዳምነት ምስቲ ህዝብኻ ማለት እዩ ወላ ዝበዝሐ ህዝቢ እንድሕር ደጊፍዎ ዝበዝሐ ህዝቢ ኸኣኒ ምርሐና ኢሉ ሓላፍነት እንድሕር ይህበካ ብድሕሪኡ በቲ ቦታ ኸይድካ ክትቃለስ ድዩ መራሒ ኮንካ ክትሰርሕ ድዩ ሽግር የብልን ህዝቢ እንድሕር ወኪልካ ከምዚ በዓል ውፉይ በዓል ኪሮስ መጨጨ በረኸት ገለ ዝግበርኩሞ ግን ንባዕሎም ሓደገኛ እዩ ህዝቢ ኤርትራ እውን እቲ ዝበዝሐ ከምዘይድገፎ ርኢኹም ኣለኹም ማለት እዩ እዚ ሕጂ ዝዛረበ ዘለኹ ኣነ ዝሓለፈ ሓሊፍ እዩ ብሕጂ እውን ብሕጂሲ ንቓልሲ ዝምልከት ድዩ ህድኢልካ ኸ ትሓስበሉ ዘለካ ብጥንቃቐ ተማኺርካ ኸ ተላዚብካ ማለት እዩ ብዛዕባ ኤርትራ ከም ኤርትራውያን ከምዚ ናይ ስኒት ሓፍትና ኸኣኒ ንዑኻ ፈላሊኻ ክትሪኦ ትክእል ኣለካ ንዑ ኸኣኒ በበይኑ ክትሪኦ ትክእል ኣለካ ስእሊ ኢሳያስ ጌራዶ ገለገለ ኦፍኮርስ በቃ ጣዕሚ ቆንዚካ እዩ ማለት ኢሳያስን ኤርትራውያን ኣጽኒቱ ዘሎ ሰብ እዩ ኣይኮነን ስእሉ ተሰኪሙ ሓደ ሰብ ክትሪኦ ኣነ ደጋፋኤ ክብለካ ሓለውን ማዕረ ክንደይ ከም ዝመረካ ሩዱ ነገር እዩ እንታይ ኮይኑ እዩ ሰብሎም ዝድገፍ ምክንያቱ ህዝቢ ኤርትራ 35 ዓመት ቋሚ ይብል ሕጊ ይብሉ ብማይ እናተሸገረ ብኤሌክትሪክ እናተሸገረ ኣፈቆሮ ሳራን ባሕርን እናጠፍአ ኣብ 360 እስር ቤት ኣብ ውሽጢ ሃገር እናፀነተ ከመይ ገይሩ ይድግፍ ሰብ ዝብል ሓሳብ ኣብ ውሽጢኻ ከሎ ሓደ ደጋፋይ ኢሉ ስእሊ ኢሳያስ ሒዙ ክመጻካ ከሎ ከቢድ እዩ ክትፃወሮ ከቢድ እዩ ግን ታዩ ኣብይ ናይ እዋን ቁርብ ሕጂ ከምዚ ስኒት ሓፍትና ውድድር ተካይዶ ዘላ ቀዳምነት ንዑ ከተቀድም ኣለካ ከም ህዝብን ከም ሃገርን ተኸምልጠካ ዘይግብኦ ዓወት ቀዳምነት ተዕውት ሽዑ ብዛዕባ ስእሊ ኢሳያስ ብድሕሪ ምግባራ ወዘተ ካልእ ክትዘራረብ ንሕር ኽኢልካ ንኩሉ ትዕወተሉ ማለት እዩ ነቲ ውድድር ትዕወተሉ ነቲ ከም ኤርትራውያን ንፍትሕን ለውጥን ወዘተ ዝበሃል ከኣኒ ኣብ ገዚኡ እንድሕር ተዛሪብካሉ ትዕወተሉ ማለት እዩ ሕጂ ነገራት ብከምዚ ክንሪኦ ክንክእል ኣለና ልዕሊ ዝኾነ ሰልጠነ ፕሊስ ታዋኽ ክድፎ ትክእል ኣለካ ኣነ ናይ ሰልጠነ ሕጂ ትብዓት ኣለዎ ነገራት ብድፍረት ምዝራቡ ግን ታዋኽ ኣለዎ ብፍላይ ብደረጃ ህዝብን ሃገርን ምስካል ውድድራት ምስካል ህዝብታት ምስካል ሃገራት ዝግበር ከምኡ ካብ ናኡኻ ካብ ኣብ ደቂ ተባዕትዮን ኣብ ደቂ ኣንስትዮን ከኣነ ብፍላይ ኣብ ደቂ ኣንስትዮ ዝኾነ ጉዳይ ህድእ ኢልካ ነገራት ክትርአ ኣለዋ ተብተብ ኣይድልያን ማለት ስለዚ ሰልጠነ ተሃዋህ ግደፋ ከምዚ ምስ በዓል ውፉይ ተካይዶ ዘለኻ ግጥም ሕጂ ጽቡቕ እዩ ኣቀዲምካ ዘጥፋእኻዮ ሕጂ ተኣሪምካሉ ተካይዶ ዘለኻ ጽቡቕ እዩ ግን ንኩሉ ነገር ሓሲብካ መማኽርቲ ኸ ክትገብር ኣለካ ብውሽጢሲ ሓደ ነገር ኣብ ሚድያ ምፂኻ ክትዛረበሉ ከለኻሲ ቁርብ ዘማኽሩኻ ሰባት ክትገብር ኣለካ ሰልጠነ ኣብ ብዙሕ ነገር ከድካ ገለ ኢልካ ትእረምኻ የቕረታት ሓትትኻ ግን ታይሞ ዝስበር ምስ ሰበርካዮ ዝከዓው ምስ ከዓኻዮ ቅረም ምባል እንታይ ትርጉም ኣለዎ ሕጂ እዛ ምስ በዓል ውፉይ ዘካየድካ ግንባር ኢልካ ወላ ኣዲስ ኣበባ እንዳተኣሰሩ ከለዉ እቲ መጀመርታ ይፈልጥ ነይራ ኢልካ ግን ኣይትዛረብን ነርካ ትሽዑ ግዜ ብናይ ውልቅኻ ምስ ተተንከፍካ ዳ ሕጂ ልዒልካ ትዘረባ ወይ ካልእ ዳሓን ንሱ ዝኾነ ሰብ ገምጋም ክህልዎ ኽእል እዩ
كدكا ግን በቃ يقرأ هاي الكحاتيتك لأن يبعد سنة العلاج اللي هاني زرب كل مستزاربك كدكا هيدكا هاني يقرأ محتاج كان تاي ترجم اللوجو جي كل جزيس يقرأ محتاج صبغ انديو جن قدمي أو مقتاوكا دقاقمكا نقرات كتحسب الله تقلال لك بفلا كم تفلاتي تسمعي ميديا هاني أما خارتي كتقبر لك بوشتي كتقبر تقلال لك زما خور السبات كتقبر لك سلطني نحد نقر ما مسرع خايو بقى كومو كوي أنا هجي نحد نقر قصبتاوي دس زي بلني رئي حريقة خلون نحري تزاري بلا وي حسيبية بقى خال النيجاتيف بزح نقر يتحسن مالت هدي إلى نحري جزي هي نتا نقر نحري قرب استقبر عن حرفتي نقن جزي مرس الله حسابي مرس الله بزح نقر مالتي بزح نقر مالتي سلازي النقرات دقاقيمكا مرآي دقاقيمكا محساب بفلاي عيب ميدا حيسكا زلها زما خوروخا خاني بفلاي بقوداي هاجر بقوداي دقا انستيو بقوداي فتحن لوطن عبيز بلا نقرات بسمعيت ما مسرع خايو تب نابل كامسيخا مزراب حدقنياي وكبل يدلي سسناي